መጻኢ መደባትካ ከመይ እዩ ዝመስል? ብሕጂ ካባኻ እንታይ ኢና ክንጽበ ተዓዘብቲ? ዳርጋ ሃሲስካዮም ኢኻ ዘለኻ። ሃሲሰ እንድየ፣ እወ፣ ሃሲሰ እንድየ ዘለኹ። ኣነ ዘድልየኒ ሕጂ ምወላ እዩ ኤደን ሓፍተይ። ምወላ እንተ ደኣ ተገይርለይ ልዕሊ ሰበይ መሰስ ከም ዝብል ከምዛ ናይ ሽንግርዋ እፈልጥ እየ። ኣነ ከምቲ ዝበሎ ቀጺሉ እያ ይብሎኒ። እንታይ እዩ እቲ ዘይምቕጻሉ? ማለትሲ በቲ ተበገሶ ተስፋኒ ከምዚ ላም ሓንቲ ጸባ፣ እቶት ሓንቲ ግራት ናይ ድምጺ ከምኡ ዓይነት ስለ ዝኣመነሉ እዩ። በሃር በረኸት መንግስተኣብ ከምኡ ኢሎ ተረዲኣኒ። ስለዚ ከምቲ በረኸት ዝበሎ ግን ኣይቀጸለን ኣይኮይኑ ስምዐኒ፣ ክቕጽል ከኣ ከምኡ ተስፋ ይገብር። ዝያዳ ንእያሱ ዝፈልጦ ኣብ 2094 3 ኣብ ክደርፍ ገለ ምስቶም ደረፍቲ ሓንቲ ጉጅለ ነይራ ናይ ዋርሳይ ድሕሪ ዋልታ ማለት ዝቖመት፣ ኣብኡ ፈልጦ ከም ደራፋይ ንዕኡ ማለት እዩ። ድሕሪኡ ቀጺሉ ኣብቲ በዓል ጣኒቆ፣ በዓል ሽላን፣ በዓል ዝነበሩ ኣብቲ ህቡባት ዝነበሩ ከኣ ምስኣቶም ከኣ ገለ ገለ ደርፍታት ከኣ ይርእየሉ ነይረ። ድሕሪኡ ግን ከም ዝብለካ ዘለኹ ኣይተራኸብናን ከም ሰብ። ግን ክቕጽል ዝግብኦ ደራፋይ እዩ። ኣይተራኸብናን። ድሕሪኡ ግን ሕጂ ግን ናብ ኮሜዲ ተቐይሩ ዋላ ካልእ ቢዝነስ ድዩ ኣካይዱ ኣይተራኸብናን እምበር ካብቶም ሓያላት ደራፋይ ምዃኑ እየ ዝፈልጥ። ኣነ ካብ እያሱ ዝደልያ እንታይ መስለካ? ክሕይልን ክብርትዕን ክሰርሕን ብዘይ ተሓሊለ ከይበለ ክኸይድ። ከም ኣርቲስት፣ ከም ደራፋይ ንኣብነት ካብቶም ንፉዓት ዘለውና ኢለ ክገልጾ እኽእል እየ። ካብ ዝገርመኩም ኣብ መብዛሕተን መርዓታት ተጻወተን ዋላ ኣብ ዝተፈላለየ ስቴጅ ኣብ ዝተፈላለየ ናይት ክለብ እያሱ ተስፉነይ ድሕር ኣሎ ኣነ ኣለኹ። ንምንታይ የዕሩኽ ኢና። ኣነ በቃ ላይፍ ክደርፍ ከሎ ብጣዕሚ እዩ ዘረይሐኒ። ካብ መጠን ላዕሊ እዩ ዘሐጉሰኒ። ኣይጋገይን እዩ። ግጥምታት ናይ በረኸት ሓደ ብሓደ ለቒሙ እዩ ዝደርፎ። ኣብዚ ብጣዕሚ ስክፍታ ዝበሃል የብለይን። ብኸመይ ደኺሙ ሕጂ ድምፁ ገለገለ ኣይኮነን ደኺሙ። እቲ ግዜ ናይ ገዛእ ርእሱ ካልእ ነገራት ክስታይ ክኸውን ይኽእል እዩ እምበር እያሱ ተስፉነይ ኣብዘን ዝበልኩኹም ኣብ ናይት ክለብ ኣብ መርዓ ብፍላይ ኣብ መርዓታት መብዛሕትኡ ናይ ፋሚሊና ናተይ ፋሚሊ እያሱ ተስፉነይ ዝሳተፎ ክደርፍ ከሎ ብጣዕሚ እየ ዝሕጎስ። ብፍላይ ኣብቶም ዓበይቲ ዝወሃቦ ፊድባክ ብጣዕሚ ጽቡቕ እዩ። ናይ ላይፍ ደራፋይ ምዃኑ ከዓ ክምስክረሉ ደሊ። ኣብ ሽንግርዋ ተላሓጺጸ ድየ ተቢለ ድየ ብገለ ድየ መበሳሳኢ መሰስ ኢለ። ሕጂ ድማ መወልቲ ተረኺበ እንተደልዮም ብናይ ጋዕዳ እንተደልዮም ብባህላዊ እንተደልዮም ብዘመናዊ ብዘኻቡ ንኸውን ስለ ዝኽእል እቲ መሰረታዊ ነገር ናይ ቁጠባ ሕቶ እዩ። ካሊእ ዘረባ ዝበሃል የለን። ጽቡቕ። መወልቲ ረኺብካ ሓንቲ ክልተ ደርፊ ደይኮነ ካሴታት ተሕትመልና። ኤግዛክትሊ። ንዓይ ንኣፍቀርቲ ሙዚቃ ከዓ ንጽበ ስለ ዝኾንና ንምነየልካ መወልቲ ክትረክብ ማለት እዩ። በዛ ኣጋጣሚ ሸቓጥ ወይ ከዓ ኣብቲ ስራሕካ ጽቡቕ እንድሕር ሸይጥካስ ክልተ ሰለስተ ደርፊ ደስ እንዳበለኒ እየ ዝደርፍ ኢልካኒ እሞ ሓደ ክልተ ሰለስተ ደርፊ ንዓይ ነዚኦም ክቡራት ተዓዘብትና ክትጋብዘና እሞ። ዓይነ ኮኾብ ጽሩራ ወርቂ ሚሌን መልክዐኛ ዘበን። ዓይኒ ኮኾብ ጽሩራ ወርቂ ሚሌን መልክዐኛ ዘበን። ሚሌና ዘዋሪት መኪና ምሳኺ ልበይ ተኻኒና። ዓይኒ ኮኾብ ጽሩራ ወርቂ ሚሌን መልክዐኛ ዘመን። ዓይኒ ኮኾብ ጽሩራ ወርቂ ሚሌን መልክዐኛ ዘመን። ሚሌና ዘዋሪት መኪና ምሳኺ ልበይ ተኻኒና። ክትሓልፊ ብማእከል ከተማ ስልምቲ መልክዕ ከተማ። ዓይኒ ኮኾብ ጽሩራ ወርቂ ሚሌን መልክዕና ንፋሲት ውረድ ባትካላ ንግና ንጎል መዓላ። ምጽዋዕ ቱርኪ ተናፍሲ ጎርጉሲ ኣብ ባሕሪ ሓምብሲ። ኣኻኻይ፣ ኣኻኻይ፣ ወርቂ ሚልዮን፣ ንኣዘበን ወርቂ ሚልዮን፣ ተቐበል ንባ። ወርቂ ሚልዮን። ወርቂ ሚልዮን፣ መልክዐኛ ዘበን ወርቂ ሚልዮን። ኦሆ፣ ኦሆ፣ ሆይ፣ እህ፣ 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 የኸን። ቀደም ድማ ኣብ ገዛውትና ዘይመውት ደርፊ እዩ እዚ። ኣብ ገዛውትና መጀመርያ ህዝባዊ ግንባር ዝኣተወሉ እንዳ ጸሃይቱ ሃይለ ዝበሃል እንዳ ስዋ ነይሩ። ነቶም ዓበይቲ ገዛውትና ሕጂ ከዘኻኽሮም ደልየ። ኣብቲ ግዜ እቲ ዝድረፍ ዝነበረ ብበዓል ወዲ ባይረ፣ ሓንቲ ደርፊ ከስምዐኪ ኤደን ሓፍተይ። ኣንታ ክሓልፍ ድዩ እንድዕኸ ይሕዋት ንገሩኒ፣ ኣነስታ ሓዊኸ፣ ብጾት ንገሩኒ፣ ኣነስታ ሓዊኸ። ሰዓት 12 ዘይኣኸለና፣ ሰዓት 9 ኢሎም ምስ ኣወጁና፣ ደርሆ እኳ ትሓይሽ ካባና፣ በዓቶ ትኣቱ ገዛና ንሕና። ሰቲና ጸጊብና ገዛ ተኣተና፣ ደው በል ቁም በል ታሴራ ካባ ኢሎም ይጋፍዑና። ካርተሬ ካርተሬ ዘኒኻና እምበር፣ ጸሊም ሰብኣይ መዐጋገሬ ዝምባቤ ኺዱ ንሓዋሩ። ጸሊም ሰብኣይ መዐገርገሬ ዝምባቤ ኺዱ ንሓዋሩ። ከምዚ ኢሎም እዮም ዝጻወቱ ነይሮም። ሕጂ ደቂ 55 ደቂ 60 ዓመት ኮይኖም ኣለዉ። ጽቡቕ ተዘክሮ ሕዲሶም ክኾኑ ተስፋ ንገብር በዚ ኣጋጣሚ። ኤግዛክትሊ። ካብ ጠለባትና ከይወጻና፣ እታ ሳልሰይቲ እያ እዚኣ፣ ምሽ? እታ ሎሚ ድማ ኸሪመ፣ እንታይ እሞ ግበር ደልየ፣ ወዲ ሓፍተይ፣ ከመይ ካይዱ ልባዓወ? ኣንታ ሎሚ ድማ ኸሪመ፣ እንታይ እሞ ግበር ደልየ፣ እንዳሕመኒ እንድዩ ዝሕማመይ፣ እንዳሕመኒ እንድዩ ዝሕማመይ። እዝጊ ምሓርካ ዘይትብልኒ ኸመይ፣ እዝጊ ምሓርካስ ኩለን እየን ዝብላኒ። እቲ ናትኪ ተስፋ ተኾነኒ፣ ንዕበ ዝጎነይ ግረዝኒ። ሰሊ ሰዲደልከ ኣለኹየ፣ ኣንቢርክዮ ዶ ኣለኽየ፣ ሰቲኽዮ ቢራ ወይ። ጓለቦይ ቀሺ ዘራጥየን ይፍተወኪ ዶ ምረፅየን ወልደ ሃይማኖት። ቆልዓ ናይ ማሳዋ ዓብደልቃድር፣ ቆልዓ ናይ ማሳዋ ዓብደልቃድር። ጥዑም ሽሙ ከም ሻምበቆ ኦንዶር፣ ድረፈለይ ኮፍ ኢለ ክሓድር። ቆልዓ ናይ ማሳዋ ዓብደልቃድር፣ ቆልዓ ናይ ማሳዋ ዓብደልቃድር፣ ሰሊ ሰዲደልከ ኣለኹየ። ኣንቢርክየ ዶ ኣለኺ ሰቲኽየ ሻሂ? ጓል ኣቦይ ቀሺ ዘራጼን ይፍተወኪ ዶ መረጼን? ወልደ ሃይማኖት ተኾመሪ ማዕቄድ ስበሪ ሓሰሩ ንዓኺ ኤዲ ሓፍተይ እእኽሉ ንዓየ። የቐንየለይ። የቐንየልና እምበር ንሕና ኣዚና ኢና ነመስግነካ። የቐንየልና። ዕላልና ዛዚምና ኢና። ጥዑም ሙዚቃ፣ ጥዑም ደርፊ ኣስሚዕካና፣ ጥዑም ግዜ እውን ኣሕሊፍና። ጽቡቕ ዕላል ነይሩ። ኣብ መጻኢ ከኣኒ ከምዚ ክትገልጾ ዝጸናሕካ መወልቲ ረኺብካ ዝበለጸ ስራሕ ሒዝካ ናብ ህዝቢ ክትቀርብ፣ ብፍላይ እቲ ኣፍቃሪ ሙዚቃ ካባኻ ዝጽበዮ ብዙሕ ነገር እዩ። ብዓቢኡ እውን ባህር ድምጻዊ በረኸት መንግስተኣብ እቲ ተስፋታቱ፣ ኣብ ልዕሌኻ ዘሕድሮ ዝነበረ ተስፋታት ክሪኦ እቲ ተስፋታት ተስፋ ኣብ ንገብር። ክውን ክቕየር ክኽእል ኣለዎ። እወ፣ ክሪኦ ተስፋ ንገብር። ክተባባዕ፣ ዝጎደለ ክምላእ ከም ዘለዎ፣ ደሓር ድማ ግራትና እዩ፣ ስራሕና እዩ፣ ሞያና እዩ፣ መናበሪና እዩ ኢሎም ንዝሓዝዎ ሰባት ኣብ ምዝርጋሕ ምዝማት ኣሎ፣ ምዕማፅ ኣሎ። ሰራቒ እናርኤኻዮ፣ ብፍላይ ድሕሪ ደርፊ ሰሪቑሲ፣ ዋእ፣ ደርፊ ደኣ እንታይ ኢልካ፣ ዓገብ እውን ዝብል የለን ማለት እዩ። ስለዚ ማእቶት እንድሕር ዘይረኺቦም፣ ጽገና እንተዘይረኺቦም፣ እቶም ኪነ ጥበባውያን ክስስኑ ኣይክእሉን እዮም። እዚ እውን ናይ ኩላና ሓላፍነት ይኸውን ማለት እዩ። ከይፈለጥክዎ ከለኹ ዘድነቕክዎ ብድምፂ እየ። ምኽንያቱ ምስ በረኸትሲ ዳርጋ ፈላልየ ይሪኦም እየ። መን እዩ? እዚ ሕቶ እዚ እንዳሓተትኩ ከለኹ ግን ከም ዓብዪ ኣርቲስቲ ኣዩኡን ሓውኡን ኣብ ልዕለይ ዘለዎ ክብሮ ናይ ብሓቂ ካብታ ዝፈልጦ ኣትሒዙ ዝረእኹሉ፣ ንዓይ ጥራይ ዘይኮነ ንዓይ ሓለፋ ኣለዎ ክብል እኽእል። ብዓብይኡ ግን ኣብ ኣርቲስትን ስነ ጥበባውያን ህዝባዊ ግንባር ዓበይቲ ካብ ሜዳ ዝኣተና ምስቶም መዛንኡን መኻይዱን ሰባት ክሪኦ ከለኹ ኩሉ ግዜ እንታይ ዓይነት ሰብ ኢለ እየ ዝድነቕ ነይረ። ኣብ ገለ ገለ ደርፍታት ዝገበሮ ኣብቲ ድምፂ ሓፋሽ ቅላፀ ድምፁ ድዩ ኣደራርፍኡ ድዩ፣ ልዕሊ ኩሉ ትዕቢት እዚ ፍሕሹው በስ እንድዒ ከም ንእሽቶ፣ እያሱ ወይ ወተስውነ ብጣዕሚ ኣነ እዚ ኢለ ክገልፆ እውን ናይ ብሓቂ ገርመኒ ከም ንእሽቶ። ስለዚ ናይ ወተስውነ፣ ብጀካ እቲ ዘለና ዝምድናታት ተፋሊጥና ብድሕሪኡ ምሳና ዝምድናታት ከም እያሱ ፈሊጥኒ፣ ፈሊጠዮ ከም ወዲ ትኹል ፈሊጥኒ፣ ድሕሪኡ ከም ኣብን ኣያን ኣቦን ሓውን ኮይንና ዝኸድናዮ ብዙሕ ዓመት ኣብ ክፍለ ሰራዊታት ከሎ ከይተረፈ ንእሽቶ ነገር ትጎድሎ እዚኣ ኣላ፣ ወዲ ሰብ ጎድሎ እዩ እሞ ኣብዚ ቆልዓ እዚ ግን ብምንም ተኣምር ኣነ ንእሽቶ እዚኣ ኣላ ተጎደሎ ክብሎ ኣይክእልን። ብዲፕሎማሲ ይኹን ብፍቕሪ ምስ ሰባቱ ይኹን ኩሉ እዚ መንእሰይ ንእሽቶ እዚ ኩሉ ክንእስ ዘይንእስ ለባም ብጀካ እቲ ስነ ጥበብ እየ ዝዛረብ ዘለኹ። ስነ ጥበብ ኩሉ ግዜ ኣብ ከምዚ ዓይነት ናቱ ዝሰርሐ ሰብ ግን ብዙሕ ጌጋ ትርእየሉ፣ ብዙሕ ነገር ትርእየሉ ኢኻ። እዚ ግን ብእውነት ኣብቲ ኣካይድኡን ኣብቲ ዘለዎ ሓዳሩን ህይወቱን በዚ ኣርትን ስነ ጥበብን እንዳካየደ ከሎ በዚ ከዓ ካልእ ስርሑ ዘይትፅበዮ፣ ንሕና እውን ሓሲብና ዘይንፈልጥ ዝሰርሕ ልዕሊ ኩሉ ከዓ ወዲ ተስፉነሲ ኣነ ከም ወዲ ትኹል ሽንግርዋ ኣይወሰደን፣ ከምዚ ቀዳማይ ኣይኮን፣ ኣነ ቀዳማይ ኣይሰርሖ። ኣብቲ ዝተሳተፎ ብዓይኒ ብልጫ ክሪኦ ከለኹ እቲ ሚዛን ናቱ ቦታ ኣለዎ፣ ውልቀ ሰብ ከዓ ናቱ ሚዛናት ኣለዎ። ኣብዚ ዝኣመሰለ ነገር ዘጋጠሙ ሓደ ሓደ ነገራት ክትሪኦ ከለኻ ከዓ ድሕሪ ዘይብል ሕጉስ ኣብ ዝኾነ ይኹን ነገር ገጹስ ከምዚ ኮይኑ ወይ ከምዚ ገይሩ ወይ እዚ ኣብ መርዓታት ድዩ ኣብ ዝኾነ ናይ ፈስቲቫላት ንፃወቶ ዝሳተፎ እሱ ድዩ ምሳና ኣብ ዝኾነ ክትሪኦ ከለኻ ንእሽቶ ኣብ ገጹ ሕማቕ ነገር ዘይትሪኦሉ በሊሕ እያሱ ተስፉነ እዚ እየ ዝፈልጦ ኣነ። እንታይ መስለካ፣ ብሓፈሽኡ ንሕና ኣብ ኣርቲ ናህና ሕማቕ ኣርቲስት ዝበሃል የለን። ሓደ ኣለውና፣ ብዙሓት ኣለውና። ንኣብነት ንፉዓት ኣለዉ። ሕጂ ኣብ ማእኸል ንፉዓት እንከለኻ እንድሕሪ ሰሪሕኻ ሓደ ንስኻ ከዓ ንፉዕ ኢኻ ማለት እዩ። ሕጂ ኣነ ንእያሱ ንእሽተይ ለበዋ ኣላትኒ፣ ከምዛ ዝበልኩኻ እያሱ ከይተሓለለ ኣይበለን። እቲ ጸገማት ንርእዮ ኣለና፣ ምስቲ ግዜ ዘሎ ሕጂ ኩሉ ተደራሪቡ ኣሎ። ስራሕ ናይ ሙዚቃ ዳርጋ የለን ክብል ከማን ምግናን ኣይኮኑን። ግን እንታይ ይደሊ መስለካ፣ ንመጻኢስ እያሱ ደፋፊኡ ጽቡቕ ስራሕ ክሰርሕ ይላቦ ማለት እዩ። ካልኣይ ከም ኣርቲስት ወይ ከም ደራፋይ ኤርትራዊ በዚ ትገብሮ ዘለኻ ከማን ንዓኻ ከነዲ ሓወይ ብጣዕሚ ነዞም ኣርቲስት ከምዚ ጌርካ ምትብባዕኻ፣ ገለ መለ ምእካብካ፣ ከምዚኣ ስርሑ፣ ከምዚኣ ግበሩ፣ ከምዚኣ ግበሩ ክትብልሲ ከመስግነካ ፈቱ። ኣነ እያሱ ብዙሕ ነገር ካብቶም ዓበይቲ መሰትኡ ደራፋይ እዩ። ሕጂ ኸኣ ብኮሚኒቲ ርእየ ኣለኹ። ዝያዳ ኸኣ ካልእ ከማን ከምጻልና ክእል ይኸውን። ዝያዳ ኸኣ ኣብቲ ናቱ ኸኣ እንተዝሰርሕ፣ እንዳሰርሐ ኸኣ ዝያዳ ኸኣ ምስቶም ካልኦት እንዳተራኸበ ዋላ ሓንቲ ጸገም ዘለዎ ኣይኮነን ኮይኑ ይሰምዐኒ ኣሎ ናቱ። ስለምንታይ ዶክተር ባህሩ በረኸት መንግስተኣብ ከም ተደጋጋሚ ስጋብ ሕጂ እውን ኣብዚ ቅድሚ 9 ወርሒ 8 ወርሒ ክኸውን ብልክዕ እቲ ዕለት ክዝክሮ ኣይክእልን እየ፣ ክራር ሸሊምዎ እዩ። ስለዚ ከምዚ ኢሉ ኣብ ጎኑ ኮይኑ ከማን ነዳዲ እንዳወሰኸሉ ከሎ እንታይ ከም ዝመጽእ ካብ ሕጂ እኒው። ጭራ ነብሪ ኣይትሓዝ፣ ተሒዝካ ከኣ ኣይትልቀቕ ገለ ዝብል ምስላ ኣሎ፣ ጥዑም ምስላ ናይ ኣቦታትና። ኣብቲ ደርፊ ኣድሚዑ፣ ኣስሚዑ፣ ኣርእየና እዩ። ኣገናዕ ኢልና ኢና። ኣብቲ ኮሜዲ ኣነ ዲቴይል ስለ ዝፈልጦ ብዙሕ ሪኮሜንድ፣ እዚ ብዙሕ ለበዋ ኣይገብረሉን እየ። ህዝቢ ግን ኣብ ኮሜዲ ዝጽበዮ ኣሎ። ናቹራል ኮሜድያን። እቲ ሕቶ ግን ሕጂ ወተስፉነ ካብዚ ዝኣመሰለ መንገዲ ንላዕሊ ንኣርትን ስነ ጥበብን ህያብ ኣምላኽ ከም ናይ ብሓቂ በዓልቲ በርህ ተስፉነ ዝወረስካዮ በቲ ናይ ብሓቂ ኣዝዩ መረዋሕ ዝኾነ ድምፅን ክእለትን ዓቕምን ስለ ዘለካ ነዚ ህይወትካ ቀዳምነት ሂብካ ካብዚ ሰዓት እዚ እቲ ግዜና እውን እንዳፀበቐ ዝመፅእ ዘሎ መስለኒ። ተዓጢቕካ ነዚ እወ እዚ ብዝለዓለ መንገዲ ክትሰርሓሉን ከተዕብዮን ብዝከኣል ከኣ እስኻ ጌርካስ ንኻልእ መምህር ኮንካ ክትከደሉ ትኽእል መንገዲ ክትገብር ጥራይ እየ ዝላቦ እምበር ናይ ዓቕሚ ጉድለት የለን። ዓይንኺ ዓይንኺ ፍሩይ ተድብለለይ፣ ጸጉርኺ ዘውን ተድብለለይ፣ መልክዕኺ ድሙቕ ተድብለለይ፣ ብቓታ ኣስናንኪ ውቁብ ተድብለለይ፣ እቲ መሓውርኪ ውብ ተድብለለይ፣ እቲ ናይ ከንፈርኪ ጽርብ ተድብለለይ፣ ልብኺ ልብኺ ግፍሕ ተድብለለይ፣ ሓንጎልኪ ሓንጎልኪ ስፍሕ ተድብለለይ፣ ሓራም መፍቀርኩኺ፣ ሄለለለለ፣ ሓራም መፍቀርኩኺ፣ ሄለለለለ፣ ዓድና እታ ዓባይ ሰልዲ ወዲቓ መንገዲ፣ እታ ዓባይ ሰልዲ ወዲቓ መንገዲ፣ ሰላም ዳ ሰላም፣ ቆልዓ ሓድሽ ዓዲ፣ ሰላም ዳ ሰላም፣ ቆልዓ ሓድሽ ዓዲ። ኣብ ኣኽርያ ቁሪ ሻውለይ ግመ፣ ኣብ ኣኽርያ ቁሪ ሻውለይ ግመ፣ ዕላል ናይ ሲሲና መፂና ናይ እያሱ ዳዊት ምስኡ ኮይነ እታ ደርፊ ምስ ሓዛ፣ እታ ክራር ምስ ሓዛስ፣ ሶሪ ከምኡ ይባል፣ ረሲዐዮ እቲ ካልእ መምፅኤ። በቃ ዳዊት ወግሓ ትበል ለይቲ ከስምዓኒ ክደርፍ ዊሽ ገይረ ነይረ፣ ተመንየ ነይረ። እዚ ናትካ ጻዕሪ እዩ። ብዓቢኡ ብዓቢኡ ድማ ንኣፍቀርቲ ሙዚቃ መወልቲ ክኾኑ ንዝኽእሉ በዚ ኣጋጣሚ ድማ መልእኽትና ከነመሓላልፈሎም። ነቲ ዘለካ ተውህቦታት ሪኦም፣ ነቲ ዘለካ ጻዕርታት ወይ ድሌታት ሪኦም ክሕግዙኻ በዚ ኣጋጣሚ ከዓኒ ንዕኦም ንላበዎም ማለት እዩ። ሕራይ እምበኣር ድምፃዊ እያሱ ተስፍሁነይ ዕላልና ኣብዚ ዛዚምና እንዲና። ጽቡቕ ግዜ ሕሊፍና ክንከውን ተስፋ እገብር። ኣነ ብወገነይ ደስ ኢሉኒ ጥዑም ግዜ ሕሊፈ ምሳኻ እሞ ኣብ ሓድሽ ስራሕካ ወይ ካልእ ትሕዝቶ ሒዝና ክንራኸብ እውን ተስፋ ይገብር። ቅድሚ ምስንባትና ትብሎ ነገር እንተሊካ ዘይብልናዮ ወይ ተመስግኖ? ኣወ፣ ከመስግኖም ዝደሊ ንዘን ክልተ ኮሜዲ ኣበጊሶም ዘለዉ ዙላ ሜድያን ሳባና ኢንተርቴይንመንትን፣ ከምኡ እውን ንበዓልቲ ቤተይ ንስድራይ ብልቢ የመስግን። ኣብ ውሽጥን ኣብ ደገን ዝርከብ ህዝቢ ኤርትራን ደገፍተይን ብልቢ እየ ዘመስግነኩም። የቐንየለይ። ንኹሎም ፈተውተይ ደገፍተይ ኣብ ውሽጥን ኣብ ደገን ዘለዉ ከመስግን እደሊ። ንመሳርሕተይ ፍቓዱ መለስ ኬነዲ ኣብዚ ደረጃ ዘብጽሐኒ፣ ከምኡ እውን ንኹሎም መሳርሕተይ ኮታ ብልቢ ከመስግን እደሊ። የቐንየለይ። ቴሌፎነይ 07 19 96 38። ስምዑኒ የድልየኩም፣ ቴሌፎን የሰያ። የቐንየለይ ኤዲ ሓፍተይ። ሕራይ፣ ካልእ ግዜ ብፍልይ ዝበለ ትሕዝቶ ወይ ካልእ ሓደሽቲ ስራሓት ሒዝካ ክንራኸብ ተስፋ ንገብር። ምስ ተዓዘብትና እውን ኣብዚ ክንፋኖ ኢና። ክቡራት ተኸታተልቲ ሳባና ኢንተርቴይንመንት፣ እዚ ክነካይዶ ዝጸናሕና ዕላል ምስ ድምፃዊ እያሱ ተስፍሁነይ ተዘናጊዕኩም፣ ተዛኒኹም፣ ምሳና እውን ኣብቲ ዕላል ሓቢርኩም ጸኒሕኩም ክትኮኑ ተስፋና ሙሉእ እዩ። ኣብ ካልእ ግዜ ካልእ ትሕዝቶ ሒዝና ኣብ ሳባና ኢንተርቴይንመንት ክንመጽእ ኢና። ቅድሚ ምስንባትና ላይክ፣ ኮመንት፣ ሳብስክራይብ ኣይትረስዑ፣ ኣይትዘንግዑ ክንብለኩም ንፈቱ። በዚ ኣጋጣሚ ኣብ ካልእ ግዜ ካልእ ትሕዝቶ ሒዝና ክሳብ ንራኸብ እዩ ክኸውን ምርኻብና። ደጊመ ኣብ ዘለናዮ ሰላም እምነ ንኹልና። በዓል ሽራራ ጋዕሶ ቦታናይ፣ ሃረም ሙዚቃ ገላብን በላይ፣ ተማላኣኒ ምሳኻ፣ ተማላኣኒ ንኺንዓናይ። በዓል ሽራራ ጋዕሶ ቦታናይ፣ ሃረም ሙዚቃ ገላብን በላይ፣ ተማላኣኒ።